ሰላም፣ ከመይ ጸንሑ ክቡራት ተኸታተልቲ? ንሎሚ ሰሉስ 26 ግንቦት 2026 ዝተዳለዉ ሓደሽቲ ዜናታት ሒዘልኩም ቀሪበ ኣለኹ። ምክትታልኩም ይዕድም። ፈለማ ቀንዲ ነጥብታቱ። ኣማኻሪ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣቶ ጌታቸው ረዳን ዲፕሎማት ኣሜሪካ ዝነበረን ንፕሬዝደንት ኢሳያስ ኣፈወርቂ ዝሃብዎ መልሲ ዝምልከትን፣ ኢቦላ ብኸቢድ ይላባዕ ከም ዘሎ ከም ዝተገለጸን፣ ኣሜሪካ ሎሚ ንግሆ ኣብ ልዕሊ ኢራን ከቢድ መጥቃዕቲ ከም ዝጀመረትን ዝብሉን ካሊእን ዝሕብር ዝርዝር ዜናታት ሒዝናልኩም ቀሪብና ኣለና። ንቻነልና ሳብስክራይብ ብምግባር ክሳብ መወዳእታ ክትከታተሉና ብኽብሪ ንዕድመኩም። ሰራዊት ኣሜሪካ ኣብ ደቡባዊ ኢራን ከቢድን ሓድሽን መጥቃዕቲ ከም ዝፈጸመ ተገሊጹ። ሰራዊት ኣሜሪካ ኣብ ደቡባዊ ኢራን ሓድሽ መጥቃዕቲ ከም ዝፈጸመ ዝሓበረ ኮይኑ፣ ነቑጣታት ሚሳኤላት ኢራን ኣብ ባሕሪ ተፈንጃረ ንምቕማጥ ዝፈተና ጀላቡ ዒላማ ከም ዝኾና ድማ ተሓቢሩ። ማእከላይ እዝ ኣሜሪካ ኣብ ዘውፅኦ መግለጺ፣ እቶም መጥቃዕትታት ንርእሰ ምክልኻልን ወተሃደራትና ካብ ሓይልታት ኢራን ክፍጸሙ ካብ ዝኽእሉ መጥቃዕትታት ንምውሓስ ዝተፈጸሙ እዮም ኢሉ። ወሃቢ ቃል ማእከላይ እዝ ካፕቴን ቲም ሃውከንሰን፣ ሰራዊት ኣሜሪካ ንወተሃደራቱ ይከላኸሉ ኣሎ፣ ገና ተኹሲ ደው ምባል ኣብ ዝቕጽለሉ እቲ ጎንፂ ኸይጋደድ ንጽዕር ኣለና ኢሉ። ወሃቢ ቃል ሚኒስተር ወጻኢ ጉዳይ ኢራን እስማኤል ባቃይ ምስ ኣሜሪካ ዝካየዱ ዘተታት ውስን ምምሕያሽ ከም ዘርአዩ ብምሕባር፣ ነቲ ኲናት ደው ከብል ኣብ ዘኽእል ስምምዕ ክበጻሕ ግን ኣብ ቀረባ ዝኸውን ከም ዘይኮነ ኣብ ዝገለጸሉ እዩ እዚ መጥቃዕትታት ተፈጺሙ ዘሎ። ካፕቴን ሃውኪንስ፣ እዞም መጥቃዕትታት ኣብ ጥቓ ባንዳር ዓባስ ዝተባህለት ኣገዳሲት ወደባዊት ከተማ ኢራን ከም ዝተፈጸመ ዝገለጸ ኮይኑ፣ ከም ጸብጻብ ኒውዮርክ ታይምስ ድማ እታ ወደባዊት ከተማ መደበር እታ ምጻቡ ሕርሙዝ ዝርከብ ሓይሊ ባሕሪ ኢራን እያ። መራኸብቲ ብዙሓን ኢራን ኣብቲ ከባቢ ነታጊ ምስ ተሰምዐ ሰብ መዚ ባንዳር ዓባስ ምርመራ የካይዱ ከም ዘለዉ ገሊጸን ኣለዋ። ስዑዲ ዓረብን ሱዳንን ሓድሽ ዲፕሎማሲ ከም ዝጀመራ ተገሊጹ። ኣብ መንጎ ስዑዲ ዓረብን ሱዳን ዝጸንሐ ርክባት ንምዕባይ ድሕሪ በዓል ኢድ ኣል ኣድሓ ናይ ሓባር ቆንስል ንምምስራት ከም ተሰማምዓ ተገሊጹ። እቲ ስምምዕ ንናይ ሓባር ልምዓታዊ ምትሕግጋዝ ዝዓለመ ምዃኑ እውን ዝሕብሩ እቶም ወገናት፣ ዝምድና ክልቲአን ሃገራት ካብ ግዜ ናብ ግዜ እናሓየለ ይመጽእ ከም ዘሎ እውን ይሕብሩ። እዚ እናኾነ ዕጡቕ ሓይልታት ሱዳን ኣብ ዞባ ሰማያዊ ናይል ኣልባርካን ዝተባህለ ከባቢ ከም ዝሓዙ ዘፍለጡ ኮይኖም፣ ኣብቲ ውግእ ላዕለዋይ ኢድ ናብ መሓዝ ይግስግሱ ከም ዘለዉ እውን ይግለጽ ኣሎ። እቲ ምዕባለ ናብ ከተማ ኩርሙክ ኣቢሎም ክቐርቡ ዘኽእል ምዃኑ እውን ክሕብሩ እንከለዉ፣ ራብዓይ ክፋል ኣጋር ሰራዊት ኣብ ዘውፅኦ መግለጺ፣ ዕጡቕ ሓይልታትን መሻርክቲ ኣህዱታትን ኣብ ኣልባርካ ወሳኒ ወተሃደራዊ ስርሒታት ብምክያድ ንናይ ጸላኢ ሓይልታት ስዒሮም ከም ዘለዉ ዓወት ዝቕጽል ምዃኑ እውን ሓቢሩ ኣሎ። ኤርትራን ግብጽን ሓባራዊ ልምምድ ሓይሊ ባሕሪ ከካይዳ ከም ዝኾና ተገሊጹ። ብመሰረት ምንጭታት ጋዜጣ ኣልዋንያ፣ ሓይሊ ባሕሪ ኤርትራን ሓይሊ ባሕሪ ግብጽን ሓባራዊ ልምምድ ሓይሊ ባሕሪ ከካይዳ ምዃነን ተገሊጹ። ዕላማ እቲ ልምምድ ሓይሊ ባሕሪ ምሕያልን ምውሓስን ጸጥታ ዞባ ቀይሕ ባሕሪ ምዃኑ ምክትል ኣድሚራል ኮማንደር ኣሽሪፍ ኢብራሂም ዓጥዋ ገሊጹ ኣሎ። ኢቦላ ይላባዕ ከም ዘሎ ተገሊጹ። ብሰንኪ እቲ ኣብ ዲሞክራሲያዊት ሪፐብሊክ ኮንጎ ዝተበገሰ ናይ ኢቦላ ለብዒ፣ ሃገራት ምብራቕን ቀርኒ ኣፍሪቃ ብሓፈሻ፣ ሃገራት ዓበይቲ ቃላያት ከኣ ብፍላይ ኣብ ዘሰክፍ ኩነታት ከም ዘለዋ ተሓቢሩ። ኣብ ዲሞክራሲያዊት ሪፐብሊክ ኮንጎ በቲ መልከፍቲ ናይ ዝሞቱ ሰባት በዝሒ ናብ 200 ከም ተጸግዐ ዝተሓበረ ኮይኑ፣ ዝተለኸፉ እውን ልዕሊ 700 በጺሖም ከም ዘለዉ ተገሊጹ። ኣብ ኡጋንዳ እውን ሓደሽቲ ሰለስተ መልከፍቲ ከም ዝተረኣዩ ዝተሓበረ ኮይኑ፣ ሓደ ካብቶም ሕሙማት ነቲ ካብ ኮንጎ ዝመጸ ሕሙም ዘጓዓዘ መራሒ መኪና ክኸውን እንከሎ፣ እቲ ሓንቲ እውን ነቲ ሕሙም ዝኣለየት ነርሲ ምዃኖም ክፍለጥ እንከሎ፣ እቲ ሳልሳይ ሕሙም እውን ካብ ኮንጎ ናብ ዩጋንዳ ዝኣተወ ምዃኑ ናይ ዩጋንዳ ሚኒስተር ጥዕና ሓቢሩ ኣሎ። ኡጋንዳ ሰለስተ ሓደሽቲ መልከፍቲ ኢቦላ ከም ዘረጋገጸት ድሕሪ ምግላጻ፣ ጠቕላላ ቁጽሪ ናይቶም ብለበዳ ኢቦላ ዝተለኸፉ ክብ ከም ዝበላ ተሓቢሩ ኣሎ። ኣብ ዲሞክራሲያዊት ሪፐብሊክ ኮንጎ ዝተበገሰ ኣዝዩ ተላባዒ ዝኾነ ቢንዲ ቦጎዮ ዝበሃል ዓይነት ኢቦላ ካብቲ ማእከል ለበዳ ኣብ ዘርግሐሉ ዘሎ እዋን 10 ተወሰኽቲ ሃገራት ኣብ ሓደጋ ከም ዘለዋ እውን ናይ ዓለማዊ ጥዕና ወገናት የጥንቅቑ ኣለዉ። ኣብ ኮንጎን ዩጋንዳን ንዘሎ ኩነታት ዝገልጽ ካብ ሚኒስተር ጥዕና ኡጋንዳ ዝመጸ እዋናዊ ሓበሬታ፣ ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ገምጋም ሓደጋ ኢቦላ ብደረጃ ዲሞክራሲያዊት ሪፐብሊክ ኮንጎ ኣዝዩ ልዑል ከም ዘሎን ብደረጃ ዓለም ክረአ እንከሎ ትሑት ከም ዘሎ ድሕሪ ምግላጹ ዝተዋሃበ ምዃኑ እውን ይንገር። ንመግለጺ ፕሬዚደንት ኢሳያስ ኣፈወርቂ ኣማኻሪ ቀዳማይ ሚኒስትር ኢትዮጵያ ኣብይ ኣሕመድን በዓል ስልጣን ኣሜሪካ ዝነበረን መልሲ ከም ዝሃብሉ ተገሊጹ። ፕሬዚደንት ኢሳያስ ኣፈወርቂ ብኣጋጣሚ መዓልቲ ናጽነት ኣብ ስቴድየም ኣስመራ ሰፊሕ ወግዓዊ መግለጺ ከም ዝሃበ ዝግለጽ ኮይኑ፣ ፕሬዚደንት ኢሳያስ ኣፈወርቂ ኣብ መደረኡ ኣብ መንጎ ኣሜሪካን ኤርትራን ተፈጢሩ ዘሎ ዝምድናታት ኣመልኪቱ ኣብ ዝሃቦ መግለጺ፣ ገምሪ ዘይብሉ ዓቕሊ ከም ዘድሊ ምሕባሩ ይዝከር። ናይ ኣሜሪካ ሓድሽ ንጥፈታት ብዝሓለፈ ዓመትን ፈረቓን ስልጣን ትራምፕ ሙሉእ ብምሉእ ክግምገም ከም ዘይክእል ዝሓበረ እቲ ፕሬዚዳንት፣ ብሕጂ ተሪፉ ኣብ ዘሎ ክልተን ፈረቓን ዓመታት ዝረአ ምዃኑ ገሊጹ ነይሩ። ዓለም ኣብዚ ግዜ ካብ ብሉይ ናብ ሓድሽ ስርዓት ትኸይድ ከም ዘላ ዝሓበረ እቲ ፕሬዚዳንት፣ ኣሜሪካ ኣብ ትሕቲ ትራምፕ ተካይዶ ዘላ ንጥፈታት ኣካትዒ ምዃኑ እውን ክገልጽ እንከሎ፣ ኣሜሪካ ኣብ ልዕሊ ቬንዙዋላን ኢራንን ብፍላይ ዘካየደቶ ስጉምታት ግጉይ ቅማረ ምዃኑ ሓቢሩ እዩ። ናይ ኣሜሪካ ናይ 30 ትሪልዮን ዕዳ ናብ 4 ትሪልዮን ዕዳ ደይቡ ከም ዘሎ ዝገለጸ እቲ ፕሬዚዳንት፣ ናይ ትራምፕ ናይ ማጋ ዕላማ ናበይ ገጹ የምርሕ ከም ዘሎ ንምርዳእ ግዜ ከም ዘድሊ እውን ኣመልኪቱ እዩ። ናይ ኢጋድ ዕላማ ዕወት ከም ዘይነበረ ዝሓበረ እቲ ፕሬዚዳንት፣ ናይ ዓለም ናይ ባዶ ድምር ኣካይዳ ንሃገራት ኣፍሪቃ ቅድሚ ኩሉ ግዳይ ዝገበረ ምዃኑ እውን ኣብቲ ሰፊሕ መግለጺኡ ኣቕሪቡ ኣሎ። ፕሬዚደንት ኢሳያስ ኣፈወርቂ ኣብ ዘቤታዊ ጉዳያት፣ ኣብ ጉዳያት ህንጻ፣ መብራህቲ፣ ጽርግያ፣ ሕርሻ፣ ካልእን ኣብዚ ሒዝናዮ ዘለና ዓመት 2026 ክግስግስ ምዃኑ ክሕብር እንከሎ፣ ተጻብኦታት ዋላ እንተለው ዘስክፍ የለን ብምባል ቅሰኑ ክብል ከም ተዛረበ ተገሊጹ እዩ። እዚ ከምዚ ኢሉ እንከሎ፣ ዲፕሎማት ነበር ኣሜሪካን ኣማኻሪ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣቶ ጌታቸው ረዳን ንመግለጺ ፕሬዚደንት ኢሳያስ ኣፈወርቂ መልሲ ዝሃቡ ኮይኖም፣ ቲቦር ናጂ ንፕሬዚደንት ኢሳያስ ኣፈወርቂ ዝነቐፈ ኮይኑ፣ ህዝቢ ኤርትራ ቅድሚ 35 ዓመት ናጽነት ምምርካቡ ክሕጎስን ክኮርዕን ይግባእ ብምባል፣ ፕሬዚደንት ኢሳያስ ኣፈወርቅን ዜጋታት ብዘይ መሰል ዘትረፈ ነዛ ሃገር ናብ ዓብዪ ቤት ማእሰርቲ ዝቐየረ ክሓፍር ይግባእ ብምባል፣ ፕሬዚደንት ኢሳያስ ኣፈወርቂ ምስ ኣሜሪካ ርክብ ከመሓይሽ ማዕጾኡ ከም ዝኸፍት ዘለዎ ተስፋ ብምግላጽ፣ እንተኾነ ግን እዚ ባዕሉ ነቲ ስርዓት ከውድቕ ዝሕግዝ እዩ ኢሉ። ኣማኻሪ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝኾነ ኣቶ ጌታቸው ረዳ ድማ ኣብ ዝሃቦ መልሲ፣ ፕሬዚደንት ኢሳያስ ኣፈወርቂ ኣብ ምፍራስ ኣብ ሓደጋ ኣብ ዘላ ሃገሩ ካብ ዘትኩር ከይተሓተተ ንዓለም ምኽሪ ዝልግስ ፈላስፋ ንጉስ ይገብሮ ኣሎ ብምባል፣ ኣብዚ ሕጂ እዋን ካብ ከረን ደቂ ኣምሓራን ዓዲ ዃላን ኣብ ካምፓላን ጁባን ዝነብሩ ኤርትራውያን ምብዝሖም፣ ፕሬዚደንት ኢሳያስ ኣፈወርቂ ኣብ ዝሓለፈ 30 ዓመታት ኮነ ኢሉ ክፍጸም ዝገበሮ ምቁራጽ ተስፋ ዘምልክት እዩ ኢሉ። ውግእ ፋኖን ሰራዊት ኢትዮጵያን ከም ዝቐጸለ ኣብ ዝሕበረሉ ዘሎ እዋን፣ ብርጋዴር ጀነራል ሰራዊት ኢትዮጵያ ከም ዝተቐተለ ተገሊጹ። ሃገራዊ ምንቅስቓስ ፋኖ ኣምሓራ ንምክትል ኣዛዚ ማእከላይ ሰራዊት ምክልኻል ኢትዮጵያ ብርጋዴር ጀነራል ኣስነቀ ኣተናው ከም ዝቐተሎ ገሊጹ። ምክትል ኣዛዚ ማእከላይ እዝ ዝነበረ ብርጋዴር ጀነራል ኣስነቀ ኣይተናው ኣብቲ ኣብዚ ቅንያት ምስ ዝነበረ ውግኣት ፋኖ ከም ዝተቐተሉ እዩ ተገሊጹ ዘሎ። ክቡራት ተኸታተልቲ፣ ንሎሚ ዝተዳለወ ዜና ነዚ ይመስል። ኣብ ዝቕጽሉ ዝፍነው ዜናታት ብቐዳምነት ክበጽሐኩም፣ ሳብስክራይብ ዘይገበርኩም ሳብስክራይብ ንኽትገብሩ ብኽብሪ ንዕድመኩም።